ጉዳይ ብዛዕባ ዛ ኣብ ስእሊ እትሪእዋ ዘለኹም መንእሰይ ዲያና ኮይኑ ዲያና ጀማሪት ስነ-ጥበባዊት እያ ነይራ ኣብ ገለ ፊልምታት ከም በዓል መዋዕልቲ ዝብላ ተኸታታልቲ ፊልም እውን ክትሰርሕ ጀሚራ ነይራ ከምኡውን ብዓብዩ ሓፍታ ንስነ-ጥበባዊት ሲልቫና ማሕሪኣ ሲልቫና ማሕሪ ፈልጥኩም ኣለኹም ኣብ ብዙሕ ስራሓት ፊልምታት ዝሰርሐት ክትከውን ከላ ብደርፉን ኣብ ብዙሕ ደርፍታት ተሳተፈት እያ ኣብዚ ሕጂ እዋን ኣብ ኣዲስ ኣበባ ትቕመጥ ኣብ ስነ-ጥበቡን ትሳተፍ ዘላ ሲልቫና ማለት እዩ እዛ ንእሽቶ ሓፍታ ከዓ ዲያና ትበሃል ኣብ ኣስመራ ኮይና ዝተፈላለየ ፊልም ምስራሕ ጀሚራ ዝነበረት ንእሽቶ እያ ኣብዚ ሰሙን እዚ ግን ሃንደበታዊ ሕማም ዓሪፋ ኣላ ብሃንደበታዊ ሓየማ ማለት እዩ ህይወት ትሪእዋ ኢኹም መቸም ኣለኹ ኣይ ትብልን ኢኻ ክሳብ ማእስ ከም ዘለኻ ናይ ትፈልጥን ኢኻ ናይ ሰሙን ሕማም ሓይምካ እውን ሃንደበት ክትስእና ትኽእል ኢኻ ማለት እዩ እዛ ሓፍትና እውን ከምኡ ብናይ ሰሙን ዘይትኸውን ሕማም ዓሪፋ ኣላ ማለት እዩ ዝተፈላለዩ ሰባት እውን ክዝርግሓ ውዒሉ ኣሎ እንታይ ይበሃል ኮይኑ መንግስተ ሰማይ የዋርሳን